ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ዘይሓሰብካዮ ርኸብ፣ ኣይ መርገም መረቓ። ሰላም ጽብቕቲ። ጓል ዝዓዲ ዶ ትኾኒ? ኣበይን ምስ መንን ይዛረብ ከም ዘሎ ግምት ዝገበረሉ ይመስልን። ብዘይ ስክፍታ ደኣ ሽጋርኡ እናትከኸ ቀርብ ኢሉ ሓተታ። ወ፣ ጓል ከብዲ ዓዲ እየ። እንታይ ዝኾንካ ኢኻ? ኣርሕቅ እሞ ትትከኻ ጨና ወዲእካኒ? ብድፍረቱ እናተገረመት፣ ኣፍንጫ ብኣዴሬ ሸፊና፣ ጽልኣት ናይቲ ጨና ከም ዘሕደረት እንክተረድኦ፣ ክሳዳ ንመሬት ደፊኣ፣ በዝና ንዝሰምዓቶ ሕቶ፣ ካብ መን ምዃኑ ብዓይና ከይረኣየት ዝሃበቶ መልሲ ነበረ። ወዲ ኣስመራ እየ። ብምኽንያት መገሻ እየ ናብዚ ቦታኹም መጽየ። እንድሕር ትፈልጥዮ ኾይንኪ፣ እንዳ ኣቶ ሃይለ ገዛ ዶ ክትሕብርኒ ምኸኣልኪ? ሃይለ መን እሞ ክብሎ እየ? እዚ ዓዲ ልዕሊ 10 ዝኾኑ ሃይለ ዝሓቖፈ እዩ። ሙሉእ ሓበሬታ ክህባ ተወከሰት። ብይመስለኒ ክትዛረብ ኣይደለየትን። ሃይለ፣ እቶም ጽባሕ መርዓ ዘለዎም ካሜራማን ናቶም እየ። እህ፣ ንሶም እንተኾይኖምስ ጸገም የብሉን። ነጸላ መንደቕና እዮም። ንእግረ መንገደይ ድማ። ሰዓበኒ በል። ኣድጋ እናኾብኮበት መንገዳ ቀጸለት። ኣነባብራ ከተማን ሃገረሰብን ሓደ ዝመሰሎ እንክመስል፣ "ኣበይ ደኣ ኸ ጸኒሕኪ?" ብምባል ክላኸፋ ጀመረ። ንሽጣርኡ ብግርህነት ዝተረድአት ትርሓስ፣ "ናይ ነገር ወዲ ከተማ ኮይኑካ ከይከውን እምበሪ፣ ጀሪካን ኣብ ዝባነይ ተሰኪመ፣ ጊርባ ዝጸዓነ ኣድጊ ኮብኪበ እናረኣኻኒ፣ ካብ ሩባ ሓሊፈ በይ ክጸንሕ ኢለ?" ብምባል መልሲ ሕቶ ሃበት። ገና ስክፍትኣ ንዒንታ ንመሬት ደፊኡ፣ ኪኖ ሰሰሪቓ ደፊራ ዓይኒ ዓይኑ ክትጥምት ኣይከኣለትን። ነታ ጻዕዳኣ ወዲኣ ንብጫ ዝተንከፈት ሽጋርኡ ብእግሩ ረጊጹ፣ "ንዕላል ክኾነና ኢለ እምበር ኣይጠፍኣንን። ደሓር ከኣ ክሳብ ክንድዚ ገሚትክዮ ዘለኺ ኣይኮነን ፍልልዩ ከተማን ገጠርን።" ብኹለንትናኣ ዝተደነቐ ሳምሶም፣ የእጋሩ ካብ ቁጽጽር ወጻኢ ኮይኑ፣ ናብ ጎና ጥራዩ ዘብሎ ነይሩ። ኪኖ ብሽምጣ ዓቲርካ ኣጥቢቕካ ምስዓም ካልእ ርኣዩ ኣይነበረን። ጽብቕቲ፣ ፍቓደኛ እንድሕር ደኣ ኾይንኪ፣ ከምዛ ዘለኽያ ሓንቲ ግዜ ዶ ክስእለኪ? ኣብ ዝባኑ ተሓንጊጥዋ ንዝነበረት ካሜራ ዝሓዘት ቦርስኡ ብየእዳዉ እናውረደ፣ ሕነኽ ሕንኽንኽ ድንን እናበለት፣ "ንውሽጢ እቲ ስእል ሰኣሊት እንተትህልወካ እምበሪ፣ ደገ ደኣ ትርእየኒ ዶ የለኻን? ደሓር ከኣ ጽቡቓት እዛ ዓዲ ውሒደንስ ንዓይ?" "በታ ንውሽጢ እቲ ስእል ካሜራ ደኣ ንኸተማ ምሳይ እንተኸይድኪ ክስእለኪ እየ።" እንታይ ከም ዝበለቶን እንታይ ከም ዝመለሰላን ኣይተረድኦን። ንድሌቱ ዝጸዓነት መርከብ ብዋዛ ሰው ኣበለላ። ኮኾባ፣ ሕንከታ፣ ላህጃኣ ወዘተ ባህ በሎ። ደሓር ከኣ እዚ ዘለኪ ጽባቐ ንኡስ ነገር ጌርኪ ኣይትረኣዮ። ምናልባት ኣብ ገጠር ስለ ዘለኺ ክኸውን ይኽእል እዩ እምበር፣ ኣብ ከተማ እኮ ከምዚ ከማኺ ምጭዋት ንፋሽን ሾው፣ ቪድዮ ክሊፕ፣ ንፊልም ወዘተ ወትሩ ምስ ተሓረያ እየን። ድሕሪ ምባሉ፣ ስለምንታይ ንውሽጢ ትስእል ሰኣሊት እንተትህልወካ ከም ዝበለቶ ክሓስብ ጀመረ። እዚ ትብሎ ዘለኻስ ትረፈኒ። ንኸምኡ ኣይተዓደልኩን። ብዓንዲ ርእሱ ምንባር ኣይተኻእለን። ሓኪማ ከም ዝረኸበት፣ ኩሉ ሕማማ ክትድሕድሖ ተደናደነት። ካበይ ዝመጽእ ድፍረት እዩ ክሳብ ክንድዚ ናይ ውሽጣ ምስ ዘይትፈልጦ ሰብ ክተዕልል ዝደፋፍኣ ዘሎ? ሕቶ'ዩ ኮይኑዋ። ብጎቦ ዓይና ሰሪቓ እናጠመተት፣ ንቁመንኡን ኣለባብስኡን ብውሽጣ ኣድነቐቶ። እዚ ማለት ግን፣ ከም ሰብ ዓይንኻ ንዝረኣዮ ጽቡቕ ነገር፣ ተራ ነገር ምድናቕ እምበር፣ ንኻልእ ድሌታት ዘስምዕ ሕሽኽታ ኣይነበረን። ይቕሬታ ዝሓወይ፣ ርሕቀትካ ሓሉ። እዞም ዓዲ ብዘይ ብኡ እኳ ካብ ዝባነይ ኣይወረዱን። ሽምጠጣ ዓድን ደረት ክትጥሕስ ዝደለየ ቅርበት ሳምሶምን ክትሕሉ ከፍኣ። ኣብ ሃገረሰብ ዶ ወላስ ኣብ ከተማ ክትነብሪ ደስ ይብለኪ? ንውሽጣ መእተዊ ምስ ሰኣነሉ፣ ዕላል ንኸየቋርጽ ካብ ርእስቲ ናብ ርእስቲ የንጥራ ምንባሩ እዩ። እቲ ናብራ ከተማ ኣበይ ምስ ፈተንኩዎ እየ እሞ ክመርጾ? ግዳ ቅድሚ ሕጂ ኣብዚ ዓዲ እየ ዝብል ነይረ። ሕጂ ግን እንደለየ ይኹን ከተማ ምበልኩ። ስለምንታይ? ናብ ውሽጣ ዝወስድ መንገዲ ዝረኸቦም ክመስል ምኽንያታ ዝርዝር ከተብለሉ ተርባጽ ሓደሮ። ኣንታ ሓወይ፣ ዘይፈልጠካ ሓላፍ መንገዲ እሞ ከመይ ኢለ እየ ደፊረ ከዕልለካ እምበር ብዙሕ ነይሩኒ ዝበሃል። የግዳሲ እትረፈካ ዘሕፍር እዩ። ካብ ንዘይትፈልጦ ሕማምካ ነጊርካ መድሃኒት ምንዳይ፣ ሕማምካ ዓቢጥካ ምቕንዛው ይበልጽ ዝብል መርገጺ እዩ ነይርዋ። በጃኺ ኣዕልልኒ፣ ዝኽእሎ ድማ ክሕግዘኪ እየ። ብፍላይ ናብ ከተማ ናይ ምግዓዝ ባህጊ እንተለኪ፣ ቀሊል ነገር እዩ። ኣኽቢድኪ ክትርእዮ የብልክን። ብዙሓት እየን ከተማ ምስ ኣተዋ ዝበለጸ ህይወት ዝመርሓ። ኣነ ድማ ብገንዘብ ይኹን ብኻልእ ነገራት ክሕግዘኪ እየ። ከእምና ፈተነ። ዝነበራ ጽልኣት ናይቲ ዓዲ ንቓል ናይ ሳምሶም ከም ትኣምን ገይርዋ እዩ። እንተቐደወ ግርም፣ እንተዘይቀደወ ድማ ካብ ዘለኽዎ ዶ ከይከፍእ ኮነ እምነታ። በል ሓዝ፣ ዓሚ ከምዚ እዋን ጥሪ ቦኽሪ ገዛ ብምዃነይ፣ ወለደይ ፈለማ ኣበብኦም ብምንባሩ ቆፎኦም ነጊፎም ብለምለም ዳስ ብኸበሮ ለጋስ ኣመርዕዮም ነይሮም። ኣብ ሕጽኖት ወርሒ ከይመላእኩ ብጓል ኣይጸንሐትን ተባሂለ ወጮ ከዲኖም ኣብ ኣድጊ ወጢሖም ገዛ መሊሶምኒ። ኣቦይ ክጽለል፣ ኣደይ ብሕፍረት ኣብ ትኣትዎ ጨነቓ፣ ኣነ ዝገብሮን ዝብሎን ጠፊኡኒ ክዓብድ ኢለ። እዚ ኩሉ ግን ናይ ፍጻመ ውጽኢት እምበር ፍታሕ ከምጽእ ኣይከኣለን። ዕላልን ደርፊ ዓድናን ብኣይ ኮነ። ስድራ ካብ ገዛ ንኸይወጽእ ኣጊዶምኒ። ኣቦይ ክኣቱ ክወጽእን ጸርፍን መህረምትን ተተሓሓዞ። ሰላም ገዛና ተበሪዙ። ወዘተ። ኣደይ ጎረባብቲ ጸዊዓ፣ በርበረ ዓጢና ምስ መን ከም ዝወዓልኩዎ ክተለፋልፈኒ ሓረነት። ኣፍንጫይ ስርስር እናበለኒ፣ የዒንተይ ዝርንዛሕ እናነብዐ፣ ብፍጹም ኣይወዓልኩዎን ኢለ ቀቢጸ። ጎረባብቲ፣ "እንተትእርነቢ ደኣ ከመይ ቢሉ መሊሱኪ?" እናበላ ሓጨጫለይ። ድሕርታ ምዕጣን በርበረ ግን ኣደይ ኣብ ጎነይ ኮነት። "ሓቀያ ጓል እያ ትውዕልን እያ" ብምባል ክትማጎተለይ ጀመረት። ኣጓብዝ ዓድና ኣብ እዝነይ ለለጊቦም ኣጥምናባ እናበሉ ሞኽታይ ኣብሊዖምኒ። በቃ ከም ሓንቲ ሸርሙጣ ተሓሲበ። ናይ ሓዳር ዕድለይ ብኡ ከም ዘብቅዐ ኣቦይ ንኽንድኡ ዝኾኑ ክህበኒ ሕኺት ዝብል። ክሳደይ ነኸራ ኢለ ኣቕብጾ። ኣደይ እውን ኣብ ጎነይ። ብሰንኪ ከምዚታት ዕግርግር መን ኢልዎ እዩ? ከምዚታት ዘረባ ጸሊኤ ከተማ ሃጽ በል ዝመጽኣኒ ዘሎ። መን ይፈልጥ? ኣብኡ ኣብ ምርጫይ ንኽነብር ዕድል ይረክብ ኸውን። ከምዚ ፍጻመ ሰሚዑን ኣጋጢምዎን ስለ ዘይፈልጥ፣ ሓቅነቱ ምውሓጥ ኣበዮ። ኣብ ከተማ እውን ሰብ ብዓርከይ ዓርክኻ ተፋቒሩ ስለ ዝምርዖ ብድንግልና ክሳብ ክንድዚ ዝግደስ የለን ክበሃል ይከኣል። እንተሃለወ ኸኣ ክሳብ ፍትሕ ኣይበጽሕን። ስለምንታይ ንስኺኸ ምስቲ መጀመርታ ዝረኸበኪ ክትቅጽሊ ዘይከኣልኪ? እውይ! ኣንታ ጥዑይ እባ ኣይኮንካን። መን ዝተራኸበኒ ኣሎ ኢሉካ? ብሕርቃን ክትትኮስ ደለየት። ቀጭ መጺዋ ድማ ገዲፋቶ ሰጎመት። ትርሓስ ሓፍተይ፣ ኣይትሕረቒ እሞ፣ ኣነስ ድንግልናኺ ብኸመይ ፈሪሱ ንምባል'የ። ከም ልምዲ ድማ ብወዲ ተባዕታይ ድንግልና ጓል ከም ዝፈርስ ኢና ንኣምን። ብኸምኡ እኮ እየ። እዚኣስ ዋላ ንዓይ እያ ትገርመኒ። ብዘይ ድንግልና ድየ ተፈጢረ? ወላስ ቆልዓ ከለኹ ኣዝየ ውዕይቲ ስለ ዝነበርኩ፣ ብብዝሒ ብኣድጊ ይስቀል ብምንባረይ፣ ብኸምኡ ዶ ከይተረድኣኒ ገለ ኮይነ? እንድዒ እዝግሄር ዋናኣ። በቲ ኮይኑ በቲ ግን፣ ብዘይካ ምስቲ ብወግዒ ካብ ቤተይ ዘውጽኣኒ ኣዳም፣ ምስ ካልእ ደቂሰ ኣይፈልጥን። እዚ ሓቂ እዚ ድማ ወለደይ ክኣምንዎ እደሊ። እንድሕሪ ደኣ ፍቓደኛ ኮይንኪ፣ ጽባሕ ምሳይ ከተማ ክወስደኪ። ዝደለኽዮ ዓይነት ትምህርቲ ይኹን ስራሕ ጀሚርኪ ድማ፣ ኣብ ዊንታ ክትነብሪ ቃል ይኣትወልኪ። እስኺ እንድሕር ዘይጸሊእክኒ ግን፣ ኣነ ክምርዓወኪ ፍቓደኛ እየ። ኩሉ ዝበልክኒ ከማልኣልኪ ድሉው እየ። ሽጋራ እኳ እዛ ክስሕባ ዝጸናሕኩ ናይ መወዳእታ ክትከውን ይምሕለልኪ። ንዝሓዘነ ልባ ክድብስ ፍቓድ ክትህቦ ተማሕጸነ። ኣንታ ከም ኣባት ነፍሰይ ኣለፋልፍ እኮ ጸኒሕካኒ። ሃየ በል፣ እዛ ዳስ ተተኺልዋ ዘላ እያ እንዳ ኣቶ ሃይለኻ። ጽባሕ ግን ከይትርስዓኒ። ኣብታ እግሪ መኪና ክጸንሓካ እየ። ጸሓይ ቀልጢፋ ክትበርቀሉ እናተመነየ፣ ድምበ ገዛኣ ክሳብ ትረግጽ፣ ኣዒንቱ ኣድሪቑ ጠመታ። ከተማ ከይዳ ዝበለጸ ዕድል ከም ትረክብ ዝኣመነት ትርሓስ፣ ምሉእ ለይቲ ብዛዕባ መደባታ ክትሓስብ ኣውግሓታ። ከም ቆጸራኣ ድማ፣ ቅያር ክዳን ዘይብላ ካብ ስድራኣ ሞሊቓ፣ ናብታ ባንደኛታት ካሜራማንን ትጽበ ዝነበረት መኪና ኣምርሐት። ብሃንቀውታ ክጽበ ዝጸንሐ ሳምሶም፣ ርሑቕ ከላ ብምርኣይ ፍሽኽ እናበለ፣ ብዙሕ ስእሊ ሰኣላ። ካሜራ ይስእላ ከም ዘሎ ዝተዓዘበት ትርሓስ፣ ብሕፍረት ፍሽኽ እናበለት፣ ንገጻ ብየእዳዋ ክትከላኸል ፈተነት። ኩሉ ተሳኢሉ። መኪና ጉዕዞኣ ጀሚራ። ንዓዳ ዝባና ሂባ ንኸተማ ተዓዝረት። ጸሓፊ ኦረህ መሓሪ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዋዕላታት ኣእዱግ ካብ ዕላላት ኣባሓጎይ። ጸሓፊ ተኽሊት መለስ። እዋኑ እዋን መስከረም ኮይኑ፣ ኣጋጣሚ ኣባሓጎይ ንዓይ ንምርኣይ፣ ማለት ካብ ገጠር ንከተማ ዓዲ ቀይሕ ደየቡ። ኣባሓጎይ ናይ ዕድመ በዓል ጸጋ ብምንባሮም፣ ብዙሕ እኳ ብእግሮም ምኻድ ይፈትዉ እንተነበሩ፣ ቁሩብ ንርሕቕ ዝበለ መንገድስ ምስቲ ዕድሜኦም ኣሰካፊ ነበረ። ኣባሓጎይ ድሕሪ ሓደ ለይቲ ምሕዳሮም፣ ንጽባሒቱ ንዓዲ ክወርዱ ምዃኖም ሓበሩኒ። በሉኒ ድማ፣ ሕጅስ ናብራ ገጠር፣ ብፍላይ ድማ ኣመት ጥሪትን ዘራእትን ከኣ ክንገብር፣ ብምባል ከፋንዎም ከም ዘለኒ ሓበሩኒ። እታ ንውሕ ዝበለት ደልዳላ ምርኩሶምን ጭርኦምን ብምጥርናፍ፣ ንስድራ ደሓን ኩኑ፣ ደጊም ኣነ ክንደየናይ ከይመጽእ፣ ዕቤት ኣሎ ድኻም ኣሎ፣ እዋእ፣ ኣመትና ደኣ ግበሩ፣ ኢሎም ተፋነዉና። ኣባሓጎይ ምስዚ ኩሉ ዕቤቶም ኣዝዮም ድልዱል ብምዃኖም፣ ነቲ ከቢድ ማዕጾ ናይ ካንቸሎ ብምርሓው፣ ካባይ ሓገዝ ከይተጸበዩ፣ ድሮ ከፊቶም፣ ባዕሎም ደኣ ንደገ ወጹ። ጠጠው ብምባል ድማ፣ የማነ ጸጋም፣ ከምኡውን ንላዕሊ ንሰማይ ብምጥማት፣ ደበና ብምንባሩ፣ ጽቡቕ ኣጋጣሚ እዩ። እዛ ጸሓይ ኣይከተሰክፈንን'ያ፣ በሉኒ። ኣነ በቲ ሓሳቦም ተዓዚበ፣ ዝብልዎ ዘለዉ ብምርዳእ፣ ደሓን፣ ብእግረይ ክኸይድ እየ ማለቶም እዮም። ኣነ ግን ዘይተርፍ መገሻ ነስመራ እኳ እንተነበረኒ፣ ሓደ ግድን ክገብሮ ከም ዘለኒ ፈትየ ጸሊኤ፣ መገሻይ ኣቋሪጸ፣ ነቦሓጎይ ንዓዲ ብመኪና ከብጽሖም ከም ዘለኒ ወሰንኩ። ኣቦሓጎይ ብዙሕ ዘይዛረቡ፣ ንኽትሓቶም እውን ኮኾቦም ዘይድፈር ብምዃኖም፣ ክትሓቶምስ ይትረፍ፣ ነቲ ሳሕቲ ዝዛረቡኻ እውን መብዛሕትኡ ከይሰማዕካዮ ብፍርሒ ዝኣክል እወ ትብል እሞ፣ ክምስ ብምባል፣ "እንታይ ድየ ኢለካ?" ኢሎም ተመሊሶም ሓቱኻ። ብኸምዚ መኪናይ ኣልዒለ፣ ነቦሓጎይ ኣብ ኮረሻ መኪናይ ብምእታው፣ ጸሎት ጌርና ንዓዲ ከብጽሖም ተበገስና። ኣብ መንገድና ዓስከር ናይ ጣልያን ብምንባሮም ስለ ዝፈልጥ፣ መዕለሊ ክኾነና ታሪኽ ንኽነግሩኒ ተወከስክዎም። ትርቦሊ ኢሎም ቁሩብ ብምሕሳብ ኣስተንተኑ። ኣቐዲመ ነቦሓጎይ ኮፍ ኣቢለ፣ ናይ ዑመር ሙኽታር ፊልም ተኸታተልቲ ኣብ ክልተ ካሴት ዝተሓትማ፣ ንታሪኽ ሰውራ ሊብያ ዘዘንትዋ፣ ብቪድዮ ዝተሰነየ ንነዊሕ ሰዓታት ኣርእየዮም ስለ ዝነበርኩ'የ ናብ ሕቶ ዘእተኽዎም። ተኽሊት ወደይ፣ ትርቡሊ ጸላኢና ኺዶ፣ ኣብኡ ኣለዉ በዓል መሓመዶ፣ ብኻራ ገዲፎም ብጋለዶ ከም ዝበሃል፣ ንሕና እውን ዝገደፍና የብልናን። ዓስከራት ናይ ጣልያን ኮይንና ዝበሉና ንገብር ኔርና። ኣብቲ ፊልም ዝረኣኻዮ ኩሉ ንፍጽሞ ኔርና ብምባል ብኣስተንክሮ መሊሶምለይ። ሕጂ ክዝክሮ ከለኹ፣ እቲ ናይ ትርቡሊ ሊብያ ኣብዚ ሕጂ ኮይንካ ክትሓስቦ፣ ኣሕዋትናን ደቅናን ዘሕልፍዎ ዘለዉ ስቓይ ኣዘኻኺሩኒ። ጋለዶ ወይ ዘረባ ድማ በልኩ። ብኸምዚ መንገድና ቀጺልና፣ ብመዕርፎ ነፈርቲ ሓሊፍና፣ ዝባን ተገረን ወዲእና፣ ንቁልቁለት ግራረት ዝበሃል ፋብሪካ ኖራ ናይ ዶክተር ሰናይ ሓሊፍና፣ ብዙሓት ሰባት ዝድይቡን ዝወርዱን ሰላም እናበልና ጉዕዞና ቀጸልና። ድሕሪ ቁሩብ ጉዕዞና፣ ሩባ ማይ ዘነባ ዝበሃል፣ ካብ ላዕሊ ዓድታት ሕረት፣ ማይ ጫዕዳ፣ ኢንቶ፣ ወዘተ ዝወረደ ማይ፣ በዚ ሩባ ኣቢሉ ዝኸይድ፣ ንዋንሶ ንዓልባ፣ ንገንሰል ደሚሩ፣ ንመረብ ዝጽንበር ንእሽቶ ወሓዚ እዩ። እምበኣር፣ ኣብዚ ቦታ እናሰገርና፣ ሕይል ዝበለ ዛራ ብምንባሩ፣ እቲ ናይ መኪና መስገሪ እውን ድሩት ስለ ዝኾነ፣ ነቶም ሓለፍቲ መንገዲ ኣእዱግን ካልእን ዝሓዙ ቀዳምነት ኢኻ ትህቦም። እቲ ዝገረመኒ፣ እተን ኣእዱግ ዝምለሳን ዝድይባን ዝነበራ፣ ልክዕ ኣብቲ ማይ ዛራ ዘለዎ ምስ በጽሓ፣ ምስ ጽዕነተን ጠጠው ኢለን፣ ልክዕ ከም ሰብ እናተጫነዋ የዕልላ ነበራ። ዋላ እቶም ዋናታት፣ "ቻእ! ቻእ!" ብምባል እንተሃረምወን፣ ምንም ግዲ ኣይገብራን። ብድሕሪኡ፣ ድሕሪ ንውሕ ዝበለ ደቓይቕ ተጫንየን ዘረብአን ምስ ወድኣ፣ እንደገና ኩለን ኣብቲ ናይ ዛራ ማይ እግረን ኣጋሕተን ኣቢለን ሽንተን ወሰኻሉ። ኣነ ዓቕለይ ወዲኤ፣ "ክላእ! ኣድግስ ኣድጊ ደኣ!" በልኩ ንኽወጻለይ እናተሃወኽኩ። ኣቦሓጎይ ዘይተጸበኽዎ፣ "ደሓን ደሓን፣ ዓቕሊ ግበር፣ ንሰን እተሓታታት ኣለዋ። ክሳብ ሕጂ መልሲ ዘይረኸባሉ ብዛዕባኡ እየን ዝዝትያ ዘለዋ" በሉኒ። ዋይ እዞም ኣቦሓጎይሲ፣ እንታይ ዘተ ክህልወን ኣእዱግ ደኣ? በልኩ እናሰሓቕኩ። ብድሕርዚ ኩለን ደሓን ኩና ብምባል መንገደን ናናብ ኣንፈተን ቀጸላ። ኣቦሓጎይ፣ "በል ሓዝ ጽን በለኒ ክነግረካ እየ" በሉኒ። "ሕራይ እስከ፣ ኣነ እውን ክሰምዓኩም እየ" በልክዎም ህውኽ ህውኽ እናበልኩ። ኣቦሓጎይ ቀጸሉ። ሓደ እንቶማስ ዝበሃል ተባዕታይ ሂለለ ኣድጊ ነበረ እሞ፣ ሓሲቡ ሓሲቡ፣ "ንሕናሲ መኣስ ኢና ካብ መጽዓኛ ሓሳረ መከራ ሓራ ንወጽእ?" ብምባል፣ "ሓደ ፍታሕ ክህሉ ኣለዎ" ኢሉ ንኹለን ኣእዱግ ኣኼባ ገበረለን። ደሓር ኩለን ምስ ተኣከባ፣ እቲ ፍታሕ ኢሉ ዝሓሰቦ፣ "ኩልና ካብ ሎሚ ንደሓር ካብ ዘለናዮ ውርደት ነጻ ንኾነሉ ፍርዲ ክንረክብ ኢና" ኢሉ መደርኡ ደምደመ። ኩለን ድማ ብጣቕዒት ኣሰነየኦ። "ሕራይ፣ ኣምላኽ ንኣኻ ይሓግዝካ፣ ንዓና ድማ ካብዚ መግዛእቲ የገላግለና" በልኦ። በዚ ኩለን ነጻ ከውጸን መሪቐን ኣፋነወኦ። እንቶማስ ስንቁ ጽዒኑ ሓራ ከውጸን ምስ ከደ፣ በታ ዝኸዳ ከይተመልሰ፣ ንሳ ዝኣንፉ ክሳብ ሎሚ ሽታ ማይ ኮይኑ ደሃይ ተሳኢንዎ፣ ትጽቢት ነዊሑ መልሲ ዘይብሉ ኾነ። በዚ ምኽንያት ድማ ኣእዱግ እንደገና ኣኼባ ገይረን ምኽንያት ዘይመምለሲኡ ዘተያ። ኣብ መወዳእታ ምናልባት እዚ ርጉም ዝብኢ እዩ በሊዕዎ ዝኸውን ብምባል ጥርጣሬአን ደምደማ። እሞ እንታይ ንግበር? በላ። ንገብሮ ዶ? ካብ ምሕታት ኣይነቋርጽ። ኣብ ርእሲኡ ድማ ኩልና ነዚ ርጉም ዝብኢ ምእንታን ውሕጅ ክወስዶ፣ ነታ ዝረኸብናያ ውሕጅ ወይ ዛራ ማይ ሽንትና ሓቢርና ንወስኸላ ብምባል ተሰማምዓ። ስለዚ በዚ ምኽንያት ኩሉ ግዜ ምስ ተራኸባ ኣብ ማይ ዘለዎ ጠጠው ብምባል ንቕድም ይጫነዋ። ማለተን ገለ ደሃይ ንቶማስ እንታይ ኣሎ ኢለን ተሓታተታ። ብድሕሪኡ ወላ ሓንቲ የለን ምስ ተባሃላ፣ ከም ውዕልና ነዚ ማይ ንሽነሉ ብምባል ነዚ ርጉም ዝብኢ ውሕጅ ክወስዶ ኢለን ከም ዝተዓዘብካዮ ነቲ ማይ ሽንተን ይውስኻሉ። ርኢኻ ኣለኻ ተኽሊት ወደይ? ኣእዱግ እኳ ብዝጠፍአ ብጻየን ኣብ ዘዝኸድኦ ኣብ ዝተራኸባሉ ደሃይ ክሓታ ሞኽ ኢለን ዘለዋሲ ሰብ ክሳብ ክንደይ እዩ ደሃይ ብጻዩ፣ ደሃይ ሓዉ፣ ደሃይ ወላዲኡ ክፈልጥ ዘይክእል? ካብዚ ነገር እዚ እንታይ ትምሃር ተኽሊት ወደይ? ኣብ ዝኸድካዮ ሰብካ ኣይትረስዕ። ኣብ ዝኸድካዮ ምሕታት ኣይተቋርጽ። ኣብ ዝኸድኩሞ ንሓድሕድኩም ደሃይ ተፈላለጡ። ከምኡ እንተዘይኮይኑ ሰብ በብዝጠፍኦ ክነብር እዩ ዝወደይ። ስለዚ ካብዚ ነእዱግ ንምሃሮ ዓቢ ነገር እንተሎ ደሃይ ምትሕትታት እዩ። ዝከኣለና ኸኣ ምግባር። ዓለም ከምኡ እዩ። ብዘለኻዮን ብዘለካን ምጥፋእ ኣይኮነን። ነቲ ዝነበረ ኣበይ ነይሩ ምሕታት፣ ነቲ ዘሎ ከመይ ኣሎ ምሕታት፣ ነቲ ዝመጽእ ድማ ከመይ ክኸውን ኢልካ ምሕታትሲ ግዴታ ክኸውን ኣለዎ ተኽሊት ወደይ። በሉኒ ኣባሓጎይ። ጸሓፊ ተኽሊት መለስ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።